ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዒልኩም? ምሳይኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን ኣብ FM 88 ዝርከብ ድምፂ ሓርነት እዩ። ክቡራን ተኸታተልቲ መደብና እምበኣረይ፣ ሎሚ ዕለት 6 የካቲት 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ እንሆ መደብና ብቋንቋ ትግርኛ ናይ ፍርቂ ሰዓት ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ፣ ከምቲ ልሙድ ሰሙናዊ ዜና ብኩነታት ሃገርናን ህዝብናን ዓለምናን ዘተኮሩ ኾኑ እዮም። ከምኡ እውን ኣገዳሲ መደረ ማለት ርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ኣብ ሓርነት ኦርግ ዝረኸብናዮ ንህልው ኩነታት ሃገርናን ኣተሃላልዋ ደንበ ተቃውሞን ዝምርኮስ ድላይካ እንተተዛርቡኻ እሞ ብዘይ ዕዳ ኸኣ እንተዝሰዱኻ ዝብል ብሂል ኣቦታትና ዘተኮረ ኣርእስቲ እውን ከነንብብ ክንፍትን ኢና። ብምቕጻል ክቡራን ተኸታተልቲ መደብና ዘለኩም ርእይቶ፣ ሓበሬታ ከምኡውን ናይ ሰላምታ ይኹን ርእይቶኹም መሃሪ መሳጢ ሓበሬታ ውልቃዊ ይኹን ዋላ ህዝባዊ ዝኾነ ሓንጎፋ ኢልና ንቕበሮ። ብዝተኻእለ መጠን ግን ሓሙስ ናባና ክበጽሕ ደጊምና ንሕብር። ከምቲ ልሙድ ቀጥታ ክትረኽቡና ምስ ትደልዩ ናይ ስቱድዮና ቁጽሪ ስልኪ 031261090 ኮይኑ ካብ ወጻኢ ምስ ትድውሉ እውን 0046261090 እዩ። ብተወሳኺ እውን ኣብ መራኸቢ ብዙሓን ጊሜይል ድምፂ ሓርነት ኢልኩም ኣቲኹም ክትረኽቡና ትኽእሉ። ክሳብ ኣብ ፌስቡክ እውን ክንራኸብ ንኽእል ኢና። ብምቕጻል ክቡራን ተኸታተልቲ መደብና እምበኣረይ ድሕሪ ናይ ትግርኛ መደብና እውን ከምቲ ልሙድ ፍርቂ ሰዓት ብቋንቋ ዓረብ ኣለና ማለት እዩ። ስለዚ ቋንቋ ዓረብ ከዓ ካብ ሰዓት 1:30 ክሳብ ሰዓት 2 ክህልወና እዩ። ስለዚ ናይ ሎም መደብ ዘቕርበልኩም ዘዳውልልኩም ፀሃይ ቀለታ ኣብ ቴክኒክን ምንባብ ዜናን ከምኡ እውን ባይረ ገብረወልዲ ናይ ኣርእስቲ ቀጺሉ እውን እቲ ናይ ዓረብ ከዓ ክልተ መንእሰያት ኣምጀድ ያሲንን ማሕሙድን ምሳይ ኣለዉ። ሰናይ ምክትታል ግበረልና። ስለዚ ክቡራን ተኸታተልቲ መደብና እምበኣረይ ሕጂ ኣብ ኣርእስቲ ዜና ክኣትየ፣ ናይ ኣርእስቲ ዜና ናይ ዕለት 1፣ ዕርቀታ ናይ ዕለት 6 የካቲት 2016 ዓመተ ምህረት ፈረንጂ። ኣርእስተ ዜና ዕለት 6 የካቲት 2016 ዓመተ ምህረት ፈረንጂ። ጋዜጣዊ መግለጺ ብምኽንያት ማእሰርቲ መራሕቲ ተጋድሎ ሓርነት ኤርትራ ኣብ ሱዳን። ሱዳን። ላዕለዎት መራሕቲ ናይ ደንበ ተቃውሞ ኣብ ሃገረ ሱዳን ኣብ ቤት ማእሰርቲ ይርከቡ። ለንደን ዓዲ እንግሊዝ። ላዕለዋይ ልኡኽ ሰልፊ ዲሞክራሲ ህዝቢ ኤርትራ ምስ ናይ ወጻኢ ጉዳይ ሃገረ ዓባይ ብሪጣንያ ርክቡ የካይድ። ስዊዘርላንድ። ገለ ሰለስተ ኣባላት ባይቶ ናይ ሃገር ስዊዘርላንድ ንሃገረ ኤርትራ ኸይዶም ስለምንታይ ኤርትራውያን መንእሰይ ካብ ሃገሮም እነፍጹ ኣለዉ መጽናዕቲ ንኽገብሩ ንኤርትራ ከም ምዃኖም ተፈሊጡ። ናይ መወዳእታ ዜናና፣ እቲ ኣብ ፈረንሳ ዝካየድ ዘሎ ጻዕቒ ስደተኛታት ዓቕሊ ጽበት፣ መንግስቲ ፈረንሳ ሕጂ እውን ኣብ ካሌ ዝርከብ መደበር ስደተኛታት ዝተሃንጸ ኣብያተ ክርስቲያንን መሳጊድን ከም ዘፍረሰ ተፈሊጡ። ዜና ብዝርዝር። መጀመርታ ሃገረ ሽወደን፣ ከተማ የትቦሪ። ኣብ ከተማ የትቦሪ ትማሊ ምሸት ናብ ቀዳም ዘውግሕ ሓደ መንእሰይ ካብ ኣርባዕተ ደርቢ ፓላሶ ጸዲፉ መይቱ። እዚ ዝሞተ ሰብ ምስኪናይ መይቱ እንከሎ፣ እቲ ዝገርም ኣብ ሜድያ ናይ ሃገር ሽወደን ዘዛርብ ዘሎ፣ እቲ ሬሳ ኣልዒሎም ንሆስፒታል ምስ ከዶም ምስ ዓረፈ ነቲ ደም ኣንቂጾም፣ እቲ ጸወታ ናይ ሳዕስዒት ግን ከም ዝቐጸለ፣ እስካብ ክንደይ ናይ ሰብ ወዲ ሰብ ዘይምኽባር ከም ዘለዎም ሜድያ ሃገር ሽወደን የቃልሖ ኣሎ። እዚ ከምዚ ኢሉ እንከሎ፣ ከምቲ ኣቐዲምና እውን ክንዝርዝሮ ዝነበርና፣ እቶም ገበርቲ እከይ ጸረ ስደተኛታት ኣብ ከተማ ስቶክሆልም፣ ርእሲ ከተማ ሃገረ ሽወደን፣ ተረኺቦም ተኣኪቦም ኣይንደልን ስደተኛ ይኣክል ዝብል ጭርሖታት ሒዞም ንገለገለ ስደተኛታት ኣብ ጎደና ዝረኽብዎም ክሃርምዎም ምስ መደቡ፣ ሓይሊ ጸጥታ ሃገር ሽወደን ግን ነቲ ኩነታት ደው ኣቢሉ፣ ነቶም ከምኡ ገበርቲ እከይ ከኣ ኣብ ቤት ማእሰርቲ እትዎም ከም ዘሎ ተፈሊጡ። እዚ ኣብ ሜድያ ናይ ሃገር ሽወደን ብብዝሒ ተዘሪብሉ፣ ክሳብ ክንደይ ዘሕንኽ ከም ምዃኑ ከኣ ምሉእ ህዝቢ ሽወደን ሶሊዳሪቲ ማለት ምሕዝነት ምስ ስደተኛታት፣ መርሓባ ስደተኛታት ዝብል መልሲ ከም ዝሃበሉ ተፈሊጡ። ጋዜጣዊ መግለጺ ብኣጋጣሚ ማእሰርቲ መራሕቲ ተጋድሎ ሓርነት ኤርትራ ኣብ ሱዳን። ኣቦ ወንበር ተጋድሎ ሓርነት ኤርትራ ሓው ሑሰን ከሊፋን ብጻዩ ኣባል ፈጻሚ ሽማግለ ዓብደላ ሳልሕ ሓምዶይን ብ3 ጥሪ 2016 ሰበ ስልጣን ሱዳን ከም ዝተኣስሩ ብማዕከናት ዜና ጋዜጣዊ መግለጺ ፈጻሚ ሽማግለ ተሓኤን ኣብ ኣሰናን ኣብ ባንድ ዜናን ተሰሚዑ። እዚ ነቲ ምእንቲ ዲሞክራስን ሰላምን ፍትሕን ዝጋየድ ዘሎ ቃልሲ ህዝቢ ኤርትራን ደለይቲ ፍትሒ ዝኾኑ ሓይልታት ብኣሉታዊ ዝጸሉ፣ ነቲ ህዝብን መንግስትን ሱዳን ንሓርነታዊ ተጋድሎና ዝሃብዎ ደገፍ ዝብርዝን ስለ ዝኾነ፣ መንግስቲ ሱዳን ነዞም ደለይቲ ፍትሒ ተጋደልቲ ከይወዓለ ሓደረ ብቕጽበት ክፈትሖም ከኣ ንጽውዕ። በዛ ኣጋጣሚ እዚ እውን ንሰብኣዊ መሰላት ዝጣበቑ ሱዳናውያንን ዘይሱዳናውያንን ማሕበራት ተጋደልቲ ሑሰን ከሊፋን ዓብደላ ሳልሕ ሓምዶይን ግቡእን ክንክንን ተገይሩሎም ብቕልጡፍ ክፍትሑ ተጽዕኖታተን ክገብሩን ክሕይሉን ድማ ሰልፊ ዲሞክራሲ ህዝቢ ኤርትራ የማሕጽን። ዓወት ንፍትሓዊ ዲሞክራሲያዊ ቃልሲ ህዝቢ ኤርትራ። መንግስቲ ኣብ ኣስመሮም፣ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ። ኤርትራዊ ላዕለዋይ መራሒ ተቃውሞ ብሓለፍቲ ሱዳን ተኣሲሩ። ኣቶ ሑሴን ከሊፋ ኣቦ ወንበር ተጋድሎ ሓርነት ኤርትራን ኣቦ ወንበር ማእከላይ መሪሕነት ዲሞክራሲያዊ ኪዳን ብ30 ጥሪ 2016 ብሓይልታት ጸጥታ ሱዳን ኣብ ካርቱም ከም ዝተኣስረ ተረጋጊጹ። ብዘይካ እዚ እውን ኣብ እቲ ዕለት እቲ ብጻዩ ኣባል መሪሕነት ተጋድሎ ሓርነት ኤርትራ ኣቶ ዓብደላ ሓምዶይ ካብ ከሰላ ተኣሲሩ። ሰበ ስልጣን ሱዳን ብዛዕባ እዚ ሃንደበታዊ ማእሰርቲ ዝሃብዎ ሓበሬታ የለን። ነዚ ብዝምልከት ዜና ብመጀመርታ ብዕለት 2 የካቲት 2016 ብመርበብ ሓበሬታ ኣዱሊስ እዩ ተዘርጊሑ። ድሕሪ እዚ እቲ ኩነታት ከም ዝተፈጸመ ሰልፊ ዲሞክራሲ ህዝቢ ኤርትራ ካብ ኣቶ ሓሰን ኣሰድ ምክትል ኣቦ ወንበር ተጋድሎ ሓርነት ኤርትራ መረጋገጺ ረኺቡ። ኣብዚ እዋን እዚ መንግስቲ ሱዳን ናይቲ ኣብ ኤርትራ ዘሎ ዲክታቶርያዊ ስርዓት ናይ ቀረባ ዓርኪ ከም ምዃኑ ከኣ እዩ ዝፍለጥ። በዚ መሰረት እዚ ዲክታቶርያዊ ስርዓት ኣስመራ ኣብዚ ናይ ነጻነት ተቓለስቲ ማእሰርቲ ኢድ ከይህልዎ ስግኣት ኣሎ ይብሉ ተዓዘብቲ። ምስዚ ተተሓሓዘ ክዝከር ዘለዎ ቅድሚ 4 ዓመታት ኣብዛ ወርሒ እዚኣ ኸኣ ዝያዳ ንምንጻር ብዕለት 14 የካቲት 2012 ኣቶ መሓመድ ዓሊ ኢብራሂም ኣባል መሪሕነት ሰልፊ ዲሞክራሲ ህዝቢ ኤርትራ ኣብ ሱዳን ከሰላ ሃለዋቱ ምስ ተጨወ ስጋብ ሕጂ ኣይተፈልጠን ጠፊኡ እዩ። ድሓር ግና ኣብ ሓንቲ ካብተን ኤርትራ ዘለዋ 360 ኣብያተ ቤት ማእሰርቲ ናይ ዲክታተር ስርዓት ከም ዝተራእየ ዘመልክት ሓበሬታ እውን ተረኺቡ እዩ። ኣብ ምስዋሩ ሓይልታት ሱዳን ምስ ልኡኻት ዲክታቶርያዊ ስርዓት ኤርትራ ተሓባቢሮም ዝብል ክሲ ብሰፊሑ ክቐርብ ጸኒሑ እዩ። ብተመሳሳሊ ኩነታት ቅድሚ 24 ዓመት እውን እንተኾነ ጸጥታ ሱዳን ኣብ ናይ 22 ሚያዝያ 1992 ጭውያ ኣባላት ፈጻሚት ኮሚቴ ሰውራዊ ባይቶ ኣቶ ወልደ ማርያም ባህልብን ኣቶ ተኽለ ብርሃን ገብረ ጻድቕን ኣብ ከሰላ ኢድ ነይርዎም እዩ። ኣብ ምጭዋዮም ኢድ ነይርዎ እዩ። እዞም ዝተጨውዩ ካብ ሰዓታት እኳ ኣብ ቤት ማእሰርቲ ዝተራእዮም እንተኾይኑ ኣብ ዝተፈላለየ ኣብተ ሰዓታት፣ ድሕሪኡ ግን ኣብ ኢድ ሓለፍቲ ኤርትራ ብዘይ ኣበይ ከም ዘለውን እንታይ ከም ዘጋጠሞምን ዋላ ሓደ ዝፈልጥ የለን። ብዙሓት ነዚ ስርዓት ዝቃወሙ ኤርትራውያን በቲ ኣብ ኣስመራ ዘሎ ዲክታቶርያዊ ስርዓት ኣብ ጉጅለ ክጭወዩን ኣብ ቤት ማእሰርቲ ኤርትራ ክሓቁን ከም ዝጸንሑ ኸኣ ዝዝከር እዩ። ዓባይ ብሪጣንያ። ልኡኽ ሰልፊ ዲሞክራሲ ህዝቢ ኤርትራ ኣብ ቤት ጽሕፈት ወጻኢ ጉዳይ ዓባይ ብሪጣንያ ብጽሖት ገይሩ። ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ሓው መንግስቲ ኣብ ኣስመሮም፣ ኣቦ ወንበር ጨንፈር ዓባይ ብሪጣንያ ሓው ጎይትኦም መብራህቱን ብሰሉስ 2 የካቲት 2016 ኣብ ቤት ጽሕፈት ወጻኢ ጉዳይ ዓባይ ብሪጣንያ ፎሬን ኮመንዌልስ ኦፊስ FCO ብጽሖት ገይሮም። ልኡኽ ሰልፍና ምስ ኣቶ ኬይ ስቲርስ ኣብ ዝገበሮ ናይ ዛዕባ ህልው ኩነታት ሃገርናን ህዝብናን ከምኡ እውን ብዛዕባ ሃለዋት ደንበ ተቃውሞናን ሰልፊ ዲሞክራሲ ህዝቢ ኤርትራ ብሰፊሑ ተማይጦም። ልኡኽ ሰልፊ ኣብ ጉዳይ ስደተኛ ብምትኳር እቲ ዝበዝሐ ኣብ ጎረባብቲ ሃገራት ዘሎን ኣብ ኣህጉራዊ ማሕበረሰብ ቆላሕታ ከም ዘድልዮን ጸቒጡ ኸኣ ተዛሪቡ። ኣብ ኤውሮጳ ዝመጸ ኤርትራዊ ስደተኛ ብመንጽር ኣብ ጎረባብቲ ሃገራት ክረአ እንከሎ ኣዝዩ ውሑድ እኳ እንከኾነ፣ ነዚ ኣብ ኤውሮጳ ኣፍ ደገ ክዓጹ ትብል ዘላ ቁኑዕ ከም ዘይኮነ ኸኣ ኣስሚሮምሉ። ምልካዊ ስርዓት ኢሳያስ ኣብ ልዕሊ ዜጋታቱ ዝፍጽም ዘሎ ፖለቲካውን ቁጠባውን ማሕበራውን ግህሰታት ሰብኣዊ መሰላት ከም ኣምነስቲ ኢንተርናሽናል፣ ሁማን ራይት ዎች፣ ዶብ ኣልቦ ጋዜጠኛታት፣ ኮሚሽን መርመራ ሰብኣዊ መሰላት ሕቡራት ሃገራት እተሰነደ ኣሉ ክብል ዘይከኣል ሓቂ ምዃኑ ልኡኽ ሰልፍና እውን ኣረጋጊጹ። ስለዚ ንህዝቢ ኤርትራ ዝወሃብ ሓገዝ ኣብ ኣገልግሎታዊ ምልካዊ ስርዓት ከይውዕል ቁጽጽር ዘድልዮ ምዃኑ ኸኣ ኣትሪሩ ንናይ ወጻኢ ጉዳይ ሃገረ ዓባይ ብሪጣንያ ሓቢሩ። ልኡኽ ሰልፊ ኤርትራዊ ስደተኛ ድማ ብሕጋዊ ኣገባብ ዝኣትዉ ማዕጾ ክፍትሕን ነቶም ድሮ ኣብ ኤውሮጳ ዝርከቡ ስደተኛታት ድማ ናይ ተቐባልነቱ መስርሕ ክቀላጥፍን ብዘይ ፍቓዶም ናብ ሃገሮም ከይባረሩ ኸኣ ኣተሓሳሲቡ። ርእሰ ነገር እዚ ድማ ንኤርትራውያን ተቃወምቲ ውድባት ሲቪካውያን ማሕበራት ንምድጋፍ ምትብባዕን ንመስርሕ ዲሞክራሲ ብኤርትራ ንምዕዛዝን ኣገዳሲ ዓቢ ምዃኑ ከኣዘኻኺሩ። ኣቶ ስቲርስ እውን ነዚ ዝተዋህቦ ሓበሬታ ለዋባታት ብምምስጋን ናብ ዝምልከቶም ኣካላት ከመሓላልፎ ምዃኑ ኸኣ ንልኡኽ ሰልፊ ዲሞክራሲ ህዝቢ ኤርትራ ሓቢሩ። ኣብ ኣኼባ በርጌሳዊ ማሕበራት መላእ ኣፍሪቃ ግቡእ ቆላሕታ ናይ ኤርትራ ጉዳይ ተረኺቡ። ጉዳይ ኤርትራ ዋላ እኳ ከምቲ ኣቦ ወንበር ሰልፊ ዲሞክራሲ ህዝቢ ኤርትራ ብዕለት 20 ጥሪ 2010 ዘቕረቦ መጸዋዕታ ኣብ መበል 26 ኣኼባ ሕብረት ሃገራት ኤውሮጳ ነብሱ ዝኸኣለ ኣጀንዳ ኮይኑ ተዘይቀረበ፣ በቲ ኣብ ኣዲስ ኣበባ ዝተኻየደ ሻድሻይ ኣህጉራዊ በርጌሳዊ ማሕበራት ልዑል ቆላሕታ ተረኺቡ እዩ። ናይዚ ኣብ ኣዲስ ኣበባ ዝተጋበአ ኣኼባ በርጌሳዊ ማሕበራት ደምዳም መግለጺ ምስ ደለይቲ ፍትሒ ኤርትራውያን ዘለዎም ርክብ ምድልዳል ጥራሕ ዘይኮነ፣ መራሕቲ ሃገራት ኣፍሪቃ ንኤርትራ ግቡእ ቆላሕታ ክህብዋን ኮሚሽን ሰብኣዊ መሰላት ዜጋታተን ኣጽኒዑ ክሕግዞን እውን ጸዊዑ። እቲ መግለጺ ኣተሓሒዙ፣ ኤርትራ ከም ብዞባዊ ትካላት ዝቐርብ ውሳኔታት መፍትሕታትን ብተደጋጋሚ ዝነጽጋ ዘሎ ሃገር ተወሲዳ፣ ጉዳይ ናብ ኣኼባ መራሕቲ ኣፍሪቃ ክምራሕ ከኣ ጸዊዑ። ኣብዚ ኣብ ኣዲስ ኣበባ ዝተጋበአ ብዕለት 21 ክሳብ 23 ጥሪ 2010 ዝተኻየደ ሻድሻይ ኣኼባ፣ ልዕሊ 170 ዝኾና ካብ ሓሙሽቲአን ጂኦግራፊካዊ ኩርናዓት ኣፍሪቃ ኣብ ወጻኢ ካብአን ዝርከቡ በርጌሳዊ ማሕበራት ዝወከልዎም ተሳተፍቲ እዮም ነይሮም። ናይዚ ኣኼባ እዚ በርጌሳዊ ማሕበራት ዕላማ ቅድሚ መበል 26 ኣኼባ መራሕቲ ኣፍሪቃ ቅድሚኡ ምግብኡ ድምፂ ኣፍሪቃውያን ኣብ ሕብረት ኣፍሪቃ ምምጻእ መፍትሒ ሓሳባት ንምቕራብ እዩ ተባሂሉ ይንገር። እዚ ሻድሻይ ኣኼባ ኣብ መጻኢ ምዕባሌታት ሰብኣዊ ኩነታት ብምጽናዕ ኣብ ሰብኣዊ መሰላት ዘጋጥሙ ብድሆታት ምክትታል ዘኽእልን ዕድል ንምፍጣርን ንጹር ናይ ሓባር ኢድ ንርእይቶ ንምቕራብን ብዕላምኡ ሓባራዊ ናይ በርጌሳዊ ማሕበራት መድረኽ ከዓ ኣቑሙ። ኣብዚ ኣጋጣሚ እዚ እተን ፍሉይ ጸገም ከም ዘለወን ተወሲደን ዝተዘርባ ሃገራት ኤርትራን ብሩንድን ከዓ እየን። እዚ ኣብ ኣኼባ መጻኢ ምስ ኤርትራውያን ደለይቲ ፍትሕን ኣባላት በርጌሳዊ ማሕበራት ናይተን ጸገም ዘለወን ሃገራት ተቐራሪቡ ክሰርሕ ምዃኑ ኣረጋጊጹ ኣሎ። ካብዚ ሓሊፉ እቲ ናይ ሻድሻይ ኣኼባ ደምዳም መግለጺ ንኤርትራ ብዝምልከት ከዓ ከምዚ ዝስዕብ ሓሳብ ኣቕሪቡ። ቀዳማይ ጉዳይ ኤርትራ ብደረጃ ኣኼባ መራሕቲ ኣፍሪቃ ከም ኣገዳሲ ኣጀንዳ ክተሓዝን ከምኡ እውን እቲ ንሰብኣዊ መሰላት ኤርትራ ብዝምልከት ብመርማሪት ኮሚሽን ሰብኣዊ መሰላት ሕቡራት ሃገራት ዝቐረበ ጸብጻብ ተቐባልነት ክረክብ፣ ካልኣይ ኩነታት ሰብኣዊ መሰል ኣብ ኤርትራ ብኣፍሪቃዊ ኮሚሽን ብጉዳይ መሰል ዜጋታት ግቡእ ከም ዝተሓዝን ንኤርትራ ከም ኩሉ ዞባውን ዓለማውን ውሳኔታት ርእይቶታት ብተደጋጋሚ ዝጠሓሰላ ሃገር ተወሲዳ ጉዳያ ናብ መራሕቲ መንግስታት ኣፍሪቃ ክቐርብ። ምዚ ምትሓዝ ከዓ እቲ መግለጺ ግህሰት ሰብኣዊ መሰላት ኣብ ኤርትራ ዝከላኸሉ ወገናት ኣበርክቶኦም ከበርክቱን ክድግፉን ዝያዳ ክሐይሉን ከተባብዖምን ምዃኑ ከዓ ዝሕብር ሓሳብ ኣስፊሩ። ስዊዘርላንድ ዕዱማት ሰለስተ ኣባላት፣ ዕላማ ዑደት ሰለስተ ኣባላት ፓርላማ ስዊዘርላንድ ናብ ኤርትራ። ሰለስተ ኣባላት ፓርላማ ስዊዘርላንድ ናብ ኤርትራ ዑደት ከካይዱ ምዃኖም ኣብ ዝገለጹሉ እዋን ኣብ ፖለቲከኛታት ሃገር ኣዘራረቢ ኮይኑ ኣሎ። እዞም ኣባላት ፓርላማ ናብ ኤርትራ ዑደት ዘካይዱ ዘለዉ ናይ ክብሪ መንግስቲ ኤርትራ ቆንስል ስዊዘርላንድ ቶኒ ሎሽ ዝገበርዎ ዕድመ መሰረት እዩ። ንሳቶም ድማ ዓደምቶም ኤርትራውያን ኣብ ሃገሮም እናሃደሙ ኣብ ስዊዘርላንድ ዕቑባ ዘሕትቶም ዘሎ ጠንቂ ንምጽናዕ ምዃኑ ከዓ የረድእ። ሓደ ካብቶም ናብ ኤርትራ ዑደት ከካይዱ ምዃኖም ዝተሓበረ ክሉድ ቨልጂክ ምስ ማዕከናት ዜና RTCS ኣብ ዘካየዶ ቃላት መንግስቲ ኤርትራ ሓደ ኩርናዕ ናይቲ ጠንቂ ናይ ክርዳእና ክፍትን እንተኾነ፣ እቲ ካልእ ጠንቅታት ስደት ኤርትራውያን ግን ብናትና መንገዲ ከነነጽርዮ ክንፍትን ኢና ኢሉ። ኤርትራውያን ሓተቲ ዕቑባ ብተደጋጋሚ ዝጠቕስዎ ማዓስከራት ንኽበጽሕ ብመንግስቲ ኤርትራ ክፍቀዶ ከም ዘይኮነ እውን ነቲ ስዊዘርላንድ ፖለቲከኛታት የረድእ። ዑደት እዞም ሰለስተ ፖለቲከኛታት ናብ ኤርትራ ኣዘራረቢ ኮይኑ ዘለሉ እዋን፣ ነፍሲ ወከፍ ናብ ኤርትራ ዝብገስ ኣባል ፓርላማ ወጻኢቱ ባዕሉ ክሽፍን ምዃኑ ነቲ መረጋገጺ ከዓ ሰነድ ከቕርብ ከም ዝኽእሉ እውን ክሉድ ቤልጅ ብተወሳኺ ጠቒሱ። የማናውያን ሰልፍታት ስዊዘርላንድ ኤርትራውያን ናይ ቁጠባ ስደተኛታት እዮም ብምባል ኣንጻሮም ክግስግሱ እንከለዉ፣ ጸጋማውያን ሰልፍታት ኣብ ሃገረ ስዊዘርላንድ ብኣንጻሩ ኣብ ኤርትራ ምልኪን ከቢድ ምግሃስ ሰብኣዊ መሰላት ከም ዘሎ ብምጥባቕ ኤርትራውያን ፖለቲካዊ ዕቑባ ክወሃቦም ኣሎ ዝብሉ ዝሓቱ። እዞም ናብ ኤርትራ ዑደት ዘካይዱ ዘለዉ ከካይዱ ምዃኖም ዝግለጽ ዘሎ ኣባላት ፓርላማ ካብቶም ኤርትራ ናይ ቁጠባ ስደተኛታት እዮም ዝብል መርገጽ ዝሓዙ ከም ምዃኖም ከዓ ይፍለጥ። ኣብ ስዊዘርላንድ ዝርከብ ቆንስል መንግስቲ ኤርትራ ነዞም ኣብ የማናውያን ሰልፍታት ዝኾኑ ኣባላት ፓርላማ ናብ ኤርትራ ክበጽሑ ዕድመ ብምቕራብ ብሓያሎ ፖለቲከኛታት ማዕከናት ዜና እታ ሃገር ብዓይኒ ጥርጣረን ነቐፌታን ይቐርብ ከም ዘሎ ኸኣ ይፍለጥ። ይቕሬታ፣ ኣብ ዓመተ 2015 ኣብ ስዊዘርላንድ ዕቑባ ዝሓተቱ 39,523 ዜጋታት ዝተፈላለያ ሃገራት ክኾኑ ከለዉ፣ ብብዝሒ ኤርትራውያን ከኣ 9,966 ምዃኑ ጸብጻብ ማዕከናት ዜና ናይታ ሃገር ኤሌ ቴምፕ ዝበሃል ጋዜጣ ኣረጋጊጹ። ናይ መወዳእታ ዜና። ምምሕዳር ካሌ ብስደተኛታት ዝተሃንጻ ኣብያተ ክርስቲያንን መሳጊትን ኣብ ፈረንሳ የዕንዩ። ምምሕዳር ከተማ ካሌ ናይ ፈረንሳ ስደተኛታትን ኢትዮጵያውያንን ዝተሃንጸ ቤተ ክርስቲያን ኣዕንዩ። እቲ ምምሕዳር ነታ ናብ ብሪጣንያ ምስግጋር ኣብ ጨካታት ካሌ ዝተኣኻኸቡ ዜጋታት ኤርትራውያንን ኢትዮጵያውያንን ብቴንዳ ኣዕኑድን ዚንጎታትን ዝተሃንጸት ቤተ ክርስቲያን ዘፍረሱሉ ምኽንያት ከኣ እቲ ከባቢ ናይ ጸጥታ ሓጹር ክግበረሉ ስለ ዝኾነ እዩ ዝብል። ሓያሎ ምእመናን ናይቲ የዳንጁሉግ ቅዱስ ሚካኤል ወይ ከኣ ናይ ጣሻ ቅዱስ ሚካኤል ተባሂሉ ዝጽዋዕ ኦርቶዶክሳዊ ተዋህዶ ቤተ ክርስቲያን ንኸይፈርስ ተቓውሞ እኳ እንተተኻየደ፣ ምምሕዳር ካሌ ግና ብቡልደዘራት ኣዕንይዎ። እቲ ምምሕዳር ኣብ ዕለት 1 የካቲት ዘካየዶ ናይ ምፍራስ መስርሕ፣ ብዘይካ እታ ኣብ ካሌ ዝነውሐ ዕድመ ዘለዋ ግንንቲ ቤተ ክርስቲያን፣ ድሒረን ዝቖማ ካልኦት ንኣሽቱ ኣብያተ ቤተ ክርስቲያናት መሳጊድን እውን ከም ዘዕነወ ተፈሊጡ። ናብ ብሪጣንያ ንምስጋር ኣብ ካሌ ዝተኣከቡ ኣስታት 6,000 ዜጋታት ኤርትራውያንን ኢትዮጵያውያንን ሱዳንን ሶርያውያንን ኣፍጋኒስታንን ኣብቲ ቦታ ክእለዩ ብምሕዳር ካሌ ብዝተፈላለየ ጸቕጥታት ኣብ ምትግባር ይርከብ። ሓደ ካብኡ ኸኣ ስደተኛታት ብትካላት ናይ ገበርቲ ሰናይ ተተሓጊዞም ዝቖሙ ቴንዳታትን ምብታን ካልእ ዘድሊ ሓገዝ ንኸብርሎም ከኣ ይግደድ ከም ዘሎ ይፍለጥ። ክቡራን ተኸታተልቲ መደብና እምበኣረይ ናይ ሎሚ ዜናና ኣብዚ ንድምድም። ካብ ዝቐጺለ እዛ ትኽተል ዜማ ክጋብዘኩም ክፍትን እየ። ኣታ ወዲ ተዓረ ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ግጥም ዘይኮነ መን ሰዓረ። ኣታ ወዲ ተዓረ ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ግጥም ዘይኮነ መን ሰዓረ። መታን ክምለስ ዝወፈረ ተወዓዒልካ ዘይኮነ ተባሂልካ መስለኒ፣ ውዕሎና ውዕሎ ኸጸብቕ ንዓብ ሓደ ንቐኒ፣ ንቐኒ፣ ንቐኒ። ኣንዲኻ ዓሻልካኒ ሎሚ እሞ ጸሓይ ዶ ክተፍኣኒ፣ ሎምሲ ጸሓይ ብዓባያ እየ፣ ሎሚ ባ ነውጻያ ሎሚ ትብጻሓያ እየ፣ ነውጻያ ሎሚ ትብጻሓያ። ፈለማ ሕቶ ህዝቢ ፍትሒ ስኢና በሎ፣ ዓማጺ ውሽጢ ገድድ ዓማጺ ግዳም ከሎ፣ ጽላል ዝህብ ኣምሲሉ ጸሓይ ዝሰርቕ ኣሎ። ከመይ ኢልካ ቤት ንንበር ካብ ቤት ዘውጽእ ከሎ፣ ነቲ ባሕሪ ባሕርና ዘመቱ ኣታ በዓል መን እዮም ተዓሚቱ? ዓይነይ ዶ ዓይንኻ ዘይኮነ ዝፈሊ፣ ዓይኒ ሓፋሽ ደኣ ክሪኦ ዝደሊ። ከምቲ ወዲ ዓሻ ክልተ ግዜ ህረም እናበልካ ደሓር ክምሰል ከይክረም። ንዓ ደኣ ሎሚ ክንተኣራረም፣ ምስ ውጹዕ ከማና ከይንተሃራረም። ነገር ዓሻን ለባምን ኣይምሰል፣ ንበሃለሉ ሎሚ ይብሰል። ሓቂ እንከላ ሰባ ዝደንደና፣ ምስኡ እንከላ ምስኡ ዝሰኣና። ንዓባ ሎሚ ንመዓራረ፣ ጸገም ኣለና ዝተዓራረ፣ ቅድም ዘይኮነ መን ሰዓረ፣ መታን ክምለስ ዝወፈረ። ተዋዒልካ ዘይኮነ ተባሂልካ መስለኒ፣ ውዕሎና ውዕሎ ኸጸብቕ ንዓብ ሓደ ንቐኒ፣ ንቐኒ፣ ንቐኒ። ካንዲኻ ዓሻልካኒ ሎሚ እሞ ጸሓይ ዶ ክጠፍኣኒ፣ ሎሚሲ ጸሓይ ብዓባያ፣ ሎሚ እባ ነብጽሓያ፣ ሎሚ ሓቂ ብጽሓያ፣ ነውጽኣያ፣ ሎሚ ሓቂ ብጽሓያ። ገመና ክንጽልል ዳዕሮና ብፍላጻ፣ ሕንሳብ ክቆራርጻ ሱር በቲኹ ኸንቅጻ፣ ንዓባ ኣክል ሎሚ መላስ ህዝቢ ይኹና፣ ከምዘይወለደት ሓቂ ግደፍ ንዓይ ተምክና፣ ኣናብባያ ጠፊኡና፣ ምጽላል እዩ ምጽላል ክነግሩና። ንዓ ሕጂ ዕገት መን ይመጓ ክቡራን ተኸታተልቲ መደብና እምበኣር፣ ዕርፍ እንዳይሳዕ ክደሚ። ዝኾነ ኣብታ ኣገዳሲ ኣብ መንጎና ኣትዩ ትኽፋት ኩልና ከም ኣላሚ፣ ንፈልጦ ነዊሕ ብጻይ ተጋድሎ እናበለ ብጻዩ ጠላሚ። ኣኺሉ ሕጂ እውን ዳርጋ ሰዓቱ ማዕረ ግዜ 30 ዓመት ሓሊፉ እናበልካስ ክንድኡ ኮይኑ ዘሎ ደጋሚ። ሰብ ህዝብና ዝፈላሊ ዘይብሉ ትሕዝቶ፣ ዓይናይ ከምኡ እውን ሓደን ናይ እቲ ገባቲ ሓፋሽ ስርዓት ሕቶ። ኣብ ክንዲ ዝልብም መመሊሱ እናተፈተ እዩ ስለ ዘሎ፣ እቲ እንኮ መፍትሒ ህዝባዊ ስልጣን ምፍታሕ፣ ስልጣን ህዝቢ ኸኣ ብሓድነትን ስኒትን ክመጽእ ስለ ዘሎ፣ ምቹእ ባይታ ኸኣ ስለ ዘለና እዩ። እዚ ጸሓፋይ ዝብል ዘሎ ድላይካ እንተዘዛርቡኻ እሞ ሓላፊ ይሓልፍ ኣሎ፣ ይሓልፍ ኣሎ፣ እናበልካ ይሕለፍ ኣሎ፣ ይሕለፍ ኣሎ። ጸላኢኻ መዋል ሕነ፣ ንዓ ንበል፣ ንዓ ኣት ወለድና ነዚ ከም ኣርእስቲ መሪጸዮ ዘለኹ ክምስሉ ከለዉ፣ ወዲ ሰብ ክሰግሮ ዘይብሉ ቀይሕ መስመር ሕጊ ከም ዘሎ ንምምልካት እዩ። እዚ ደረት እዚ እንተ ዘይህሉን እንተ ዘይትግበርን፣ ኩሉ ሰብ ካብ ሰብኣዊ ስነ ምግባር ዘለዎ ፍጡር ሓሊፉ፣ ኣብ ደረጃ እንስሳ ከይወርድ ውሕስነት ኣይምሃለዎን። ኣብዚ ሎሚ ዓለም ብዘበናዊ መራኸቢ ቴክኖሎጂ ተወንጭፋትሉ ዘላ እዋን፣ ዝኸይድ ዘሎ ብመሰል ሓሳብካ ምግላጽ ዝተጎልበበ ፍኑው ኣከያይዳ እምበኣር፣ እዚ መሃሪ ምስላ እዚ ክሳብ ክንደይ ዓሚቕ ትርጉም ዘለዎ ምዃኑ ብህይወት ዘርከብናሉ ምእዙዝነት ህዝብና ንህዝቢ ንሕጊ ህያው ምስክር እዩ። እዚ ኸኣ ንኹነታት ብመንጽር ሕጋውን ማሕበራውን ረብሓ እናመዘኑ ስለ ዝረኣይዎን ዝወሰንዎን ደረት ሕጊ ዘይሰገሩ ብቕንዕና ብዘይ ኣድልዎን ሕድሕድ እናተኸባበሩን ንህልው መላእ ግዜ ብሓባር ዘገልግል እናሓንጸጹን እናተመርሑን ውሽጣዊ ሓድነት ኣጽኒዖም ዘይተቖራረጸት ሃገር ሃገራዊ ኒሕን ኣጽኒሖምልና እዮም። ኣብቲ እዋንቲ እዚ ሎሚ ዝቀላቐል ዘሎ መሰረታዊ ብዘይኮነ ምኽንያታት ዝፈላለ ሓሳባት ከም ዝነብር እንተ ዝነብር ነይሩ፣ ሓንቲ ሓድነታ ዝደልደለ ኤርትራዊ ጸኒሓናስ ብሓባር ተቓሊስና ንኹሉ ተጻብኦ ተጻዋርነህናን ነጻነት ክነጋግር ኣይምኸኣልናን። እዚ ውርሻ እዚ ኸኣ ብግቡእ ተዓቂቡን ተሰኒዱን ንወለዳት ክመሓላለፍ ዝግብኦ ክቡር ሕላገት ብቕዓትን ጽንዓትን መላእ ሕብረተሰብ ኤርትራ እዩ። እዚ ዝፈጥሮ ድልዱል ሃገራዊ ሓድነት ኒሕን ከኣ እዩ ምስጢር ሓያልን ዝተላለኸን ብድሆታት ፈንጢስና ክንዕወት ዘኽኣለና። ኣብዚ ስነ መጎታዊ ኣተሓሳስባ ነቒልና ኢና ኸኣ ንመዋእል ናይዚ ድሕሪ ናጻነት ርብዒ ዘመን ሃገርናን ህዝብናን ዘለዎ ሃለዋት መፍትሒኡን ዝብል ባሕሪ ሓሳብ ክንድህስስ ዘገድደና። ሃለዋት ህዝብና ባዕሉ ዝዛረብ ዓለም ብዓለማ እተንብቦ ዘላ ሜዳ ስቅያትን መዋደት ዘይብሉ ባርነትን ምዃኑ ንምሕባር እምበር፣ ኣብ ዝርዝራቱ ምእታው ንዝቐበረ ምርዳእ ዝኸውን ኣወንዚፈዮ ብምሕላፍ፣ ናብ ኣተሃላልዋናን ተራ ደንበ ደለይቲ ፍትሒ ኣብ መስርሕ ፍትሓውነትን ዲሞክራሲ ለውጢ ከተኩር እየ። ሃገርና ነጻ ኮይና ግን ከኣ ብሕልና ኣልቦ ውልቀ ሰብ ተመሪሓ ኣብ ሓደጋ ካብ እትጓዓዝ፣ እዚ ዝተረድኡ ውሑዳት ዜጋታት ዓገብ እናበሉ ከጠንቅቑ ከም ዝጀመሩን እንሆ 25 ዓመት ኮይኑ። እዚ መዋእል እዚ ብቕኑዕ ኣተሓሳስባ ተወዲቡ እንተ ዝስርሓሉ ርኡይን ውጽኢት ዝህብ ምዃኑ፣ ነታ ድሕሪ ናጽነት ምዃና ዜሮ ተበጊሳ ኣብ ውሽጢ 30 ዓመት ዘይመልእ ዓመታት ማዕረ እተን ማእከላይ እቶት ዘለወን ሃገራት ክስራዕ ዝኸኣለት ሲንጋፖር ምጥቃስ ስራሕ እኹል ኣብነት እዩ። ናይ ሎሚ ቀንዲ መዛረቢና ግን ምዕብልና ዘይኮነ፣ ህይወት ናይ ምድሓንን ሃገር ከም ሃገር ብኸመይ ከም እትህሉን ምርኣይ ዝዓለመ እዩ። እዚ ኸኣ ብቐጥታ ኣተሃላልዋን ኣሰራርሓናን ደንበ ደለይቲ ፍትሕን ክንፍትሽ ዝድርኸናን ክሳብ ሕጂ መድሕን ክኾነሉ ዘኽእለና መሰናኽላት ኣለሊና ክንኣልን ማዕረ እቲ ህዝብና ዝደልዮን ዝጽበዮን ዘሎ መድሓኒ ሓይሊ ክንከውን ሓላፍነት የሰክመና። ኣብዚ ብዙሕ ድኻም ዘየድልዮ ጉዕዞ ናይ ዘይምዕዋትናን ምኽንያት ናይ ኣተሓሳስባን ኣሰራርሓ ሓድነት ዘይምህላው ምዃኑ ዘይንፈላለዮ ሓቂ እዩ። ነዚ ሕማም እዚ ንምፍዋስ ድማ ምልዛብ፣ ምዝታይ መተካእታ ዘይብሉ ኣማራጺ ምዃኑ ምእማንና፣ ኣብ ዘመላኽቱ ጉዳያት ንላዘብን ንመኻኸርን ዝብሉ ሓሳባት ይቀላቐሉን ይስራሓሎምን ምህላዉ ንዕዘቦ ኣለና። ዘለና መስርሕ እዩ። እታ እንፍተነላ ናይ ነፍሲ ወከፍ ምድሓን ብቕዓትን ዓቕምን መዐቀኒ ሃገራዊ ሓልዮት፣ ቅኑዕ ድልየት ሰላም ዝሰፈና ዲሞክራስያዊት መሰልን ክብርን ዜጋታት ዝሓለወትን ኤርትራ ናይ ምርግጋጽ እዋን ከኣ ሕጂ እያ። ስለ ዝኾነ፣ ነዚ በሲሉ ዘሎ ናይ ለውጢ እዋን ኣብ ረብሓ ህዝብን ሃገርን ንምቕያሩ ቅኑዕ መስርሕ ጎደና ክንክተል ዕዙዝ ኣድላይነት ኣለዎ እብል። ዝመረጽናዮ ጎደና ዕዉት ንክኸውን ክንክተሎም ካብ ዝግባኣና ከኣ፣ ቀዳማይ፣ ሓይሊ ዲክታቶርያዊ ስርዓትን ድኹም ጎንኡን ምልላይ፣ ካልኣይ፣ ኣብ ልዕሊ ናይ ሓባር ጨቋኒ ስርዓት ዘለና ፍልላይ ምልላይ፣ ሳልሳይ፣ በቶም ሓባራዊ መረዳእታን ዝተበጻሓሎም ብሓደ እንሰርሓሎምን ነቶም ነጥበ ፍልልያትና ከኣ በብመዓልቶም እናጻበብካ ምጽባብ፣ ራብዓይ፣ ብመሰረት ዝተበጽሐ ምርድዳእ ብሓባር ስራሕካ ቋምን ንዕኡ ዘማእከል ሓባራዊ መስርሕ ብምቋም፣ ኩሉ ዓቕምታት ደንበ ተቃውሞ ኣንጻር መላኺ ስርዓት ህግደፍ ምውፋር፣ ሓሙሻይ፣ ዝተሰማማዕካሉ ቅዋምን መደብ ዕዮን ካብ ህዝቢ ብምውራድ፣ ኣብ ትግባርኡ ንክሳተፍ ንክከታተልን ዕድል ምሃብ ዝብሉ ብኣብነት ዝተጠቕሱ እዮም። ብርግጽ እዚኦም ከምኦም ዝኣመሰሉ ዝርዝራት ዳርጋ ብኩሎም ውድባት፣ ሰልፍታትን ማሕበረ ምሁራትን ዜጋታት ኤርትራ ተጻሒፎም ጥራሕ ዘይኮነስ፣ ካብ ላዕሊ ዝተዘርበሎም ሓሳባት እዮም። እንተኾነ፣ ብተግባር ስለ ዘይተሰርሓሎም ወይ ድማ መተካእታ ስለ ዘይተረኽቦምን ደጋጊምና ክንዛረበሎምን ክንደፍኣሎምን ሃገራዊ ግዴታና እዩ። ነዚ መስርሕ እዚ ውጽኢታዊ ንምግባሩ ከኣ ቀንዲ ተደላይነት ዘለዎ መስርሕ ምዝታይን ምክብባርን ብኸምዚ መንገዲ ምሓዙ ኣገዳሲ ኮይኑ ይስምዓኒ። ቀዳማይ፣ ኣብ እዋን ፍልልይ ዘዋህለልካዮም ሃሰይቲ በሰላታትን ቅርሕንትን ኣብ ቦታ ዘተ ኣምጺእኻ ካብ ምድብላቕ ነጻ ምዃን። ካልኣይ፣ ካብ ኩሎም ንልዝብ ዝዕንቅፉ ተዋጋእቲ ቃላት ነጻ ምዃን። ሳልሳይ፣ ንደቂ ሰባት ብዝጸንሖም መርገጽ ሓሳብን ኣሰራርሓን ኣመኽኒኻ ሃናጺ ሓሳባቶም ከቕርቡ ዘይምድራት፣ ዘይምግላል። ራብዓይ፣ ንልዝብ ዘብቅዕን ኣብ ፍታሕ ዝሕግዝን ሓሳባት ብቕንዕና ብግሉጽነትን ክተቕርብ ምፍታን። ሓምሻይ፣ ንልዝብ ዝኸውን ህዱእ መንፈስ ዝሰምዕን ዘስምዕን ሕልናን ሒዝካ ምቕራብ። ሻድሻይ፣ ኣብ ልዝብ ንዝቐርቡ ሓሳባት ብደረጃ ሃገራዊ ኣገዳስነቶም ኣድላይነቶም እምበር ብደረጃ ዘቕርብዎ ሰባትን ዘቕርቦ ቦታን ዘይምዕቃን። ሻብዓይ፣ ልዕሊ ኩሉ ኸኣ መንፈስ ምክብባርን ምጽዋርን ብቐጥታ ብጥንቃቐ ምዝውታር። በዚ መንገዲ እዚ ዝተመርሐ ልዝብ ንኹሉ ዝሓቁፍ ውጽኢት ከም ዝርከቦ ባይቶ ወለድና ፍርያቱን ሕግታት እንዳባን ሰነዳትን ምስክር እዮም። በዚ ኣጋጣሚ እዚ ከይጠቐስኩዎ ክሓልፍ ዘይደሊ ነጥብታት ከኣ፣ እቲ ኣብ ዝተፈላለየ ቦታታትን ብዝተፈላለየ ውልቀ ሰባትን ክቐርብ ዝስማዕ ንመንፈስ ዘተ ብዘይሕግዝ ኣበሃህላትን ቦትኡ ዝሰሓተን ምስ ድሌታትን ባህግታትን ህዝብና ዘይቃዶን ስለ ዝኾነ ክእረምን ብጥንቃቐን ቅርሕንቲ ዘወገደን መንፈስ ከቕርብን ይግባእ። እቲ ኣብ ውልቀ ሰባት ዘቕንዐ ምስቲ ንዓመታት ዝተሳቐይናሉን ገና ማዕልቦ ዘይተገብረሉን ጸገማትና ኣመልኪትና ዝግበር ዘሎ ክሲ መሰል ጸለመ ኣብቲ ዝበሃል ዘሎ መን በደለኛ መን ከ ንጹህ እንማጎተሉ ህዝቢ ዘሳትፍ መድረኽ ክሳብ ዝበጽሕ ክውንዘፍ ንኹሉ ዘርብሕ ምዃኑ ክንርዳእ ይግባእ። ስለዚ እየ ድማ ድላይካ እንተተዛረቡኻ እሞ ብዘይ ዕዳ እንተዝገድፉኻ እትብል ምሳላዊ ሓሳብ ናይ ምጽሓፈይ ኣርእስቲ ክትከውን መሪጸያ ዘለኹ። ኣቦታትና ነዛ ምስላ ዘዘውተርዋ ድላዮም ክዛረቡ ድላዮም ከም ዘይኮነስ ብዘይ ገደብ ድላይካ ምዝራብ ክሳብ ክንደይ ከቢድ ሳዕቤን ከም ዘለዎ ንምምልካት እዩ። ሓደ ሰብ ብዝኾነ ምኽንያት ተኸሲሱ ብመርትዖ ተረጋጊጹ ቤት ፍርዲ ገበነኛ ምዃኑ ክሳብ ዘይተወሰነ፣ ገበነኛ ኣይኮንኩን ዝብል ኣድማሳዊ ሕጊ ምጥሓስ ዘሕትት ምዃኑ ክንዝንጋዕ ኣይግባእን። ንምዃኑ ንሓፈሻዊ ሃለዋት ሃገርናን ፋሕ ዝበለ ኣተሃላልዋን ብሓደ ወገን፣ ፍታሕ ዝደሊ ረማሲ ኩነታትና ከኣ ብኻልእ ወገን ኣብ ግምት ብምእታው መስርሕ ልዝብ ብታሕቲ ይኹን ብላዕሊ ኣብ ኣሜሪካ ይኹን ኣብ ኤውሮጳ ዋላ እውን ኣብ ኣፍሪቃ ኣውስትራልያ ዝተጀመረ ልዝብ ሃገራዊ ሓድነት ሓባራዊ ኣሰራርሓ ደንበ ተለይቲ ፍትሕን ክሳብ ዝዓለመን ዝሓገዘን ብኣሉታ ምምልካቱ ንረብሓ መን? ዝተፈላለዩ ሓሳባት ካብ ዝተፈላለዩ ሰባትን ቦታታትን ከም ዝምንጩ ስለ ዝኣመን እኩብ ድምር ናይቶም ኣበየቦትኡ ዝካየዱ ንምፍታሕ ሽግርና ዝጠቕሙ ሓሳባት ኣኪብካ ደሚርካን ጸሚቕካን ንሕማምና መድሃኒት ዝኸውን ፍረ ክህቡ ስለ ዝኽእሉ ብደረጃ እቲ ህዝብና ዝጠልቦ ዘሎ ናይ ምድሓን ሕቶ በሪኽና ክንጥምቶን ክንሰርሓሉን ብኣትኩሮ ንኽንሕልን እምበር ንኽንዕንቅፎ ኣይግብኣናን። ጠበቓ ስኢና ኣንታ ስኢና ኣብ ክንዳና ነቕርቦ። ጠበቓ ስኢና ኣንታ ስኢና ኣብ ክንዳና ነቕርቦ። ፈራዶ ቀኒኖም ኣብ ጉዳይና ምስ መን ንላዘቦ። ሓባሪ ስኢና ኣንታ ስኢና መንገዲ ዓድና። ሓባሪ ስኢና ኣንታ ስኢና መንገዲ ገዛና። እታ ንሕና ንፈልጣ ተጎልጊላ እሾኽ እንድያ ኮይና። ስምምዕ ስኢና ሓደ ዜጋ ሓደ ሕብረተሰብ። ስምምዕ ስኢና ዓጽመ ስጋ ሓደ ሕብረተሰብ። ሓርነት ከይመጸ ተጋጭና ኮይና ዘይንላዘብ። ክቡራን ተኸታተልቲ መደብና፣ እምበኣር እዛ ሓጻር ምዕዶ ንላዘብ ጥራሕ እያ ትብል። ከይተላዘብና ዝኾነ ይኹን ነገር ክንዕወት ከም ዘይንኽእል እዚ ዓለም እነግረና ኣሎ፣ ህዝቢ እውን የሰምዓልና ኣሎ። ካብዚ ምብጋስ እምበኣር ክቡራን ተኸታተልቲ መደብና፣ ናይ ሎም ናይ ትግርኛ መደብና ኣብዚ ክንዓጹ ኢና። ሕጂ ከምቲ ልሙድ እቲ ካልኣይ ዕላዊ ቋንቋና ቋንቋ ዓረብ ክንጅምር ኢና። سيداتي سادتي مستمعين إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88. كما يمكنكم سيداتي سادتي التواصل معنا عبر الجيميل وعبر تليفوناتنا، ويمكن أن تشاهدوا برامجنا على اليوتيوب والفيسبوك. سيداتي سادتي، سأنتقل بكم إلى استوديو الأخبار وسأستهلها من السويد. أهلا بكم إلى نشرة الأخبار. مساء الجمعة في مدينة يوتوبوري تم إلقاء بطفل من الطابق الرابع في إحدى الملاهي الليلية، حيث تم إسعاف الطفل إلى المشفى ولكنه فارق الحياة متأثرا بجروحه. الغريب في الأمر، تم إخفاء الأثر فورا بعد مغادرة الطفل إلى المشفى، وتابعوا الرقص حيث أصبح مثير للجدل في الإعلام السويدي. في ذات السياق أيضا قامت مظاهرة مناهضة لتدفق اللاجئين إلى السويد، والحكومة تستنكر. ويخشى البعض أن من يقف وراء هذا الحدث قد لا يكون بعيدا من الحزب المتطرف. أما في أخبار آخر، إنجاز نضالي إريتري على الصعيد الأفريقي للقمة الإفريقية بخصوص أوضاع حقوق الإنسان في إريتريا. تبنى المؤتمر السادس لمواطني أفريقيا، والذي عقد هذا العام تحت شعار العام الأفريقي من أجل حقوق الإنسان مع التركيز على حقوق المرأة، أجندة 2016. في العاصمة الإثيوبية أديس أبابا في الفترة من 21 إلى 23 يناير لعام 2016 المنصرم توصيتين بخصوص أوضاع حقوق الإنسان في إريتريا، حيث صوتت الوفود بإجماع على مقترح مقدم من الوفد الإريتري المشارك، والذي تضمن مطالبة القمة الأفريقية التي ستعقد خلال أيام: 1، وضع أحوال حقوق الإنسان في إريتريا ضمن أجندة القمة ومناقشتها. 2، تبني التقرير الصادر من مجلس حقوق الإنسان الدولي حول أوضاع حقوق الإنسان في إريتريا كوثيقة للاتحاد الأفريقي. كما اتخذ المؤتمر قرارات عدة بخصوص إريتريا، تمثل أبرزها في مطالبتها بإطلاق سراح جميع المعتقلين، خاصة الصحفيين منهم، وكذلك سجناء الرأي والضمير. هذا وأفاد مصدر بالوفد الإعلامي التحالف أنه تم تخصيص ورشة خاصة بأوضاع حقوق الإنسان في إريتريا، حيث تم حضرتها وفود دول الجوار ودول إفريقيا أخرى، وفيها قد تم جميع أعضاء الوفد مداخلاتهم والتي تضمنت المقترح المشار إليه. فرنسا، وأيضا من مدينة كالي الفرنسية، لقد تم تدمير كل من المساجد والكنائس الذي بني من قبل اللاجئين، وهذه المدينة هي المعبر إلى بريطانيا، وقد تم بناء الكنيسة بالخيم والأعمدة والزنك بكل من الإريتريين والأثيوبيين. ويعتبر تدمير الكنيسة والمسجد هو منطقة عازلة من أجل الحفاظ على الأمن، مع أنهم حاولوا اللاجئين بمنع من التدمير، لكن دون أي جدوى. وفي صعيد نفسه تم تدمير باقي الكنائس والمساجد الصغيرة التي تم بناءها بعد الكنيسة القديمة، ومن كل الذين يتواجدون في كالي من الإريتريين والأثيوبيين والسوريين والسودانيين والأفغان يتم الضغط عليهم للابتعاد من هذه الأماكن. وبعد أن تم إعطاء اللاجئين من منظمة إنسانية الخيم، تم قطعها من الأمن لإخلاء المكان. زار وفد من حزب الشعب الديمقراطي الإريتري بمكتب وزير الخارجية البريطاني. الوفد المكون من كل من رئيس الحزب فرع بريطانيا السيد منجستاب أسمروم والسيد جايتوم مبرهتو في 2 من فبراير الجاري، حيث زاروا مكتب Foreign and Commonwealth Office. لقد تم التطرق مع السيد كيسترس في كثير من الأمور والوضع الراهن في إريتريا ومعاناة شعبنا ووضع المعارضة الحالي بشكل واسع. كما شدد الوفد التركيز على معاناة اللاجئين الإريتريين المتواجدون بدول الجوار، حيث ناشد منظمات حقوق الإنسان أن يقوموا بواجبهم تجاه شعبنا في دول الجوار. كما أوضح أيضا أن عدد الواصلين لأوروبا هم قلة مقارنة بالمتواجدين في دول الجوار. على هذا الأساس لا يجب من أوروبا أن تغلق أبوابها عليهم. استنكر أيضا الوفد معاملة النظام القمعي في أسمرة، متناسيا كل العرف الدولية وحقوق الإنسان، كما تم الإشارة له في السابق من قبل أمنستي، هيومن رايتس وصحفي بلا حدود، كما هو محفوظ في مجلس الأمن الدولي. في الختام، أوصى الوفد بأن يتم فتح الأبواب للإريتريين من دول الجوار بطريقة شرعية حفاظا على أرواح شبابنا. السودان. تصريح صحفي حول اعتقال السلطات السودانية لرئيس وقيادي في جبهة التحرير الإريترية. اعتقلت السلطات السودانية المناضل حسين خليفة محمد علي، رئيس جبهة التحرير الإريترية ورئيس القيادة المركزية للتحالف الديمقراطي الإريتري، في 30 من يناير الماضي 2016 ميلادي. وفي خطوة تالية اعتقلت أيضا المناضل عبد الله حمدوي، عضو اللجنة التنفيذية لجبهة التحرير الإريترية، وإلى هذا التاريخ فإنه لم يعرف بعد الأسباب والدوافع التي دعت السلطات السودانية لاتخاذ هذا الإجراء، ولم يتم أي تصريح بهذا الشأن من الحكومة السودانية حتى الآن. وعن ما يخص بهذا الخبر، في 2 من يناير 2016 قد نشر في موقع أدوليس، وبعده قد تم الاعتقال، كما صرح لنا السيد حسن أسد نائب رئيس الجبهة التحرير الإريترية. وهذا وفي الوقت الحالي الحكومة السودانية تكون صديقة الدكتاتور الإريترية، وفي الوقت الراهن توجد شكوك ضد الحكومة الدكتاتور في أسمرة في اعتقال المناضلين الذين يناضلون من أجل الشعب. وفي مثل هذا الحدث قبل 4 أعوام، 12 من فبراير 2012، اختفى السيد محمد علي إبراهيم، مناضل في القيادة المركزية للتحالف الديمقراطي الإريتري في السودان كسلا. وبعدها قد وصلنا خبر من شاهد عيان إنه ظهر في إحدى من السجون الدكتاتوري الإريتري التي تتراوح عددها حوالي 360 سجنا. وفي اختفائه جاءنا عدة بلاغات بأنه كان التعاون بين الحكومة السودانية والحكومة الدكتاتورية. وعلى صعيد الخبر في مثل هذا أيضا، قبل 24 عاما اختطفت أجهزة أمن السودان في 22 أبريل 1992 وفد من يتكون كل من السيد ولد ماريام بهلبن والسيد تخل برهان قبر صادق كان لديهم يد، وهؤلاء الذين تم خطفهم في التسعينات قد كانوا شهدوا في السجون الطاغية، بعده لا يوجد عنهم أي خبر ماذا حصل معهم أو أين هم حتى هذا اليوم. وكل من قاوم ضد حكم الدكتاتور الذي يوجد في إريتريا يتم خطفهم من السودان ويكون نهايتهم في سجون الطاغية. بناء على ذلك، فإننا في الوقت الذي نناشد فيه السلطات السودانية لإطلاق سراح المناضلين والذين نجزم إنهما لم ولن يرتكبا ما يهدد أمن السودان وسلامة سيادته. سيداتي سادتي، الآن سأنتقل بكم إلى مقال بعنوان حكم الهجدف على الشعب، تنفيذ مع وقف الإعلان. الكل يعلم ويرى ويسمع الأحكام والممارسات القمعية التي ينفذها نظام الهجدف الدكتاتوري على الشعب الإريتري المقلوب على أمره. والسجين في عقر داره، وبما أن الألم المستمر يجبرك على الشكوى المستمرة، تجد نفسك مضطرا إلى إسماع الناس المزيد من الآهات والنواح والأنين. نجد الهجدف اليوم بعد كل ما ظل يرتكبه بحق الشعب صباح ومساء، يطالب ضحاياها أن يقولوا إنهم الجناة لا الضحايا. إذ يطالب من نجوا من مصيدته بجلدهم أن يلبسوه ثوب البراءة من دمائهم التي سالت في المعارك العبثية. المعتقلات التعسفية في مرمى القناصة وما فاضت به الصحاري والبحار والمحيطات من جثمانه. يريد منهم أن يمسحوا عن وجهه القمة ما لوث به نفسه من جرائم وثقتها الجهات الحقوقية والإنسانية الدولية. باختصار، أن يدينوا أنفسهم بسحب شهاداتهم ضده، وأنه بالنسبة لهم غير مذنب، أو وجودهم هنا بمحض إرادتهم ولشؤونهم وشجونهم الخاصة، ولا دخل في الأمر لاضطهاد سياسي، اجتماعي، اقتصادي، وإلى آخره. يا للعجب، وهل تنجيه الإدانة بالفقر والاضطرار المواطنين إلى إخلاء البلاد من سكانها والشباب بالذات من تحمل المسؤولية، وتجيز له التربع على عرش السلطة دون مساءلة عن أسباب الفقر المدقع الذي دفع الشباب إلى الموت دون الهجرة والفرار ومواجهة الهروب الكبير؟ وإذا افترضنا جدلا صحة مقولة النظام أن سبب هجرة الشباب اقتصادي، أي بحثا عن ظروف اقتصادية ومعيشية أفضل، فهل يعني ذلك أن ليس في المسألة جانب سياسي معتضد للسبب الاقتصادي، بل وسبب مباشر له؟ إن الالتفاف حول القضايا الداخلية والهروب منها إلى الأمام باصطناع مشاكل وقضايا خارجية عوضا عن معالجتها ومواجهتها بشجاعة وشفافية. إن ذلك الأسلوب التحايلي ظل ديدن هذه الطغمة على مر العصور، ولم يكن وليد اليوم. إن ما ينشره النظام من حين إلى آخر من إعلانات براقة ودراما تلفزيونية عن نيته الانتقال إلى الديمقراطية أو العمل بالدستور المجمد وتحسين أوضاع حقوق الإنسان، ليس استجابة عطوفة منه لمطالب الشعب، بل استباق لخطر سيل خارجي قادم قد يجرفه من يجرفه من الأنظمة المشابهة له قولا وفعلا. وإذ كانت مشكلة المطالب هذه نابعة من الشعب، فإنه على العكس يهرب منها إلى الأمام باختلاق أخطار خارجية قادمة. ذلك أن كل حروبه العبثية مع دول المنطقة والجوار، السودان، اليمن، إثيوبيا وجيبوتي، وتدخلاته الصافرة في صميم شؤون الصومال لم يكن لدفع خطر خارجي ملموس، بل هروبا من قضايا ومطالب داخلية حان قطافها. ونفس الشيء ينطبق على مقامرته الحالية بالدخول في أحلاف جديدة والخروج من أخرى والتشدق بمحاربة داعش وغيرها من قوى الإرهاب. هذا ولما كانت البلاد وشعبها هما الخاسر الأكبر من مقامراته غير المحسوب الناتج، لم يكن النظام يكترث بشيء إلا ببقائه على كرسي السلطة. قد توفر لك تلك الحيل والمقامرات التي يلوذ بها النظام من حين لآخر ملاذا مؤقتا، وما يرمي به أمريكا والغرب عموما، وما يسميه بنظام الوياني من التآمر على البلاد، ويصب في ذات الوادي، وادي الهروب من الداخل إلى الخارج والتمترس وراء أشباح مشكلات وتحرضات اختلاق وتخرصات اختلاق، عفوا. أما مأساة شعبنا وقضاياه الدائمة فلا تزال قائمة بلا حل. تغاضي النظام عن ترسانة جرائمه بحق الشعب وتناسيه مما مارسه وما يزال يمارسه من عدم اكتراث لمصالح الشعب ومطالبته بتوقيع ضحاياه على صكوك براءته، بل وإجباره إياهم على الكذب من أجل سواد عيون النظام وإلباسه جلد حميل وديع. إن دل على شيء فإنما يدل على مدى استخفاف هذا النظام البالغ بضحاياه من الشعب البريء وجرأته على الحق والحقيقة. إن ما يمارس بحق هذا الشعب المعطاء يتجاوز الاستخفاف إلى الجريمة. ألم تكن سياسته هي التي تسبب فيما يسميه بالهجرة ذات الأسباب الاقتصادية؟ ألم يكن مشروع السخرة والعبودية المسمى زورا ببرنامج الخدمة العسكرية الإلزامية هو الذي استبعد الشباب الإريتري ذكورا وإناثا، وأضاع حاضرهم ومستقبلهم بحرمانهم من كل الحقوق السياسية، الدينية والاقتصادية والاجتماعية، وعرض جميع المواطنين للجوع والفاقة؟ أليست الطبيعة القمعية الإقصائية لهذا النظام هي التي أفرزت تلك الظروف الاقتصادية السيئة التي أجبرت الشباب على التدفق كمهاجرين، وأجاعت وأفقرت من تبقى بالبلاد؟ وهل الشهادة بسوء الأحوال الاقتصادية تعفي النظام من السؤال عن أسبابها السياسية؟ إنها سياسة التخبط البليد في البحث عن مخابئ جديدة تحتمي بها الطغمة. إذن الأسباب السياسية والاقتصادية متداخلة في أزمة الهجدف، فإياها تختار إدانة الخيار. تظل ممارسات الطغمة تذيق الشعب بالداخل ألوان العذاب، فإذا فاض الكيل بالشعب صوبت غضبة الشعب في دول الجوار، ذلك أن من يذيق شعبه الحنظل لن يطعم جاره الحلوى، علما أن النظام الذي يتكفف الإريتريين بالخارج سرعان ما يبيعهم في أقرب مزاد إذ رأى أن ذلك يخدمه، أو أنه يقيه شرا قادما نحوه، وها هو بالفعل يضطر إلى بلع لسانه بإدعاء مواطنيه من خونهم ونفي مواطنتهم، لأنه يحتاج إلى وقوفهم معه ضد الحملة الدولية عليه، والتي لم يجرها عليه المواطنون، بل جرتها إليه أفاعي مواطنيه. للأمر أيضا وجه آخر، إنه التستر الاقتصادي على العيب السياسي لاستغلال الحاجة الاقتصادية في التسول السياسي. وبالفعل حصل بذلك التسول السياسي على صدقة اقتصادية قدرها 200 مليون يورو، عبارة عن دعم الاتحاد الأوروبي للتنمية في إريتريا. ومن يمنحونه مجاملة أو اتقاء شره لا تنطلي عليهم حيل الهجدف، فهم بذلك يستفيدون من حيل النظام في تبرير التملص عن مسؤوليتهم الإنسانية تجاه اللاجئين الإريتريين. ونحن على يقين من أن أي دولة أو منظمة مانحة لا تمنح أموالها لوجه الله، بل لمصلحتها وما تجنيه من فوائد مادية أو معنوية من وراء ذلك. هناك علاقات مصالح متبادلة بين المانح والممنوح، يستغلها الممنوح بالذات في اتجاهات عديدة. لذا لا نتوقع من الجهات المانحة أن تقدم مصالح اللاجئين الإريتريين الإنسانية على مصالحها أو وجنتها الوطنية. اليوم أيضا كما في السابق، فإن مسؤولية انتشال شعبنا مما هو فيه ليست مسؤولية المانحين واللاعبين الآخرين، إنها مسؤوليتنا نحن الإريتريين. لذلك مهما استدر النظام عاطفتنا ودقدق مشاعرنا الوطنية، يجب أن لا ننسى جرائمه بحق شعبنا ونتورط في الشهادة لصالحه زورا والتوقيع على صكوك براءته من تلك الجرائم ودفع ضريبة ال2% له وتعزيز مواقفه المهزوزة وملء خزينته الفارغة. إن فعلنا ذلك فإننا لن نجد من الهجادفة إلا الصغار والاستحقار. يجب أن نعلم أن الشعب هو المحتاج إلى عطفنا وتخليصه من قبضة النظام. يجب أن ننقذ شعبنا وبلادنا بكل الوسائل الفعالة والممكنة، لا أن نتداعي في إنقاذ النظام عدو الشعب الذي يذرف دموع التماسيح على ضياع الوطن. كما أنه ما دامت الدكتاتورية تجسو على صدر الوطن، فلا أمن لنا ولا ظروف تساعدنا على تأسيس حياة اجتماعية وأسرية مستقرة. إن همومنا تجاه الوطن والشعب بالداخل يجب أن تتجاوز مجرد العاطفة الوقتية العابرة إلى التفكير في الخلاص النهائي من براثن النظام. أي يجب أن لا يقتصر همنا على كيف نزور الوطن للتعازي في الأتراح أو التهاني في الأفراح فقط. إن بيتا نبنيه في وطن غير آمن ومستقر لن يقينا الحر والبرد. إن موقف شباب الكنيسة الأرثوذكسية بالسودان الرافض للخضوع لمطلب التوقيع على تبرئة النظام وتجميل وجهه القبيح، ذلك الموقف الشجاع الذي تحدى نفوذ الهجدف القوي بجار السودان، يجب أن يكون الموقف الوطني الجدير بالاقتداء والتضامن. ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ወላሌ ላሌ ወላሌና፣ ዓድና ዓማልክ ማጀራቲና። ዲን ትፈናተየኸው ኣብ ኣጅናስ ወቀባይል፣ ዲን ትፈናተየኸው ኣብ ኣጅናስ ወቀባይል፣ ስጋ ኣድሕድ ኢንብላ ዲብ ኣልባብና ነቕብል፣ ሕና ኣድሕድ እንጀልፍ ወዓድና ተንጠዋጥል፣ እስከ ሕሰቦ ዲቡ ካህቦ ዲቡ ምክር፣ ካህቦ ዲቡ ምክር፣ ሰፋለልኩ ዓጀ ኣፍቀድኩኒ፣ ሞዳይ ከበሃላ ወላደታይኩኒ፣ የወላልላሌ ወላሌ። مستمعينا الكرام، هذا ما كان لدينا لهذا اليوم. نرجو قد تكونوا استمتعتم. هذه تحية من فريق الإعداد. ترجونا الأسبوع القادم في نفس الوقت. إلى ذلك الحين أستودعكم الله وإلى اللقاء. ዓድና ዓማልክ ማጀራቲና። ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ፣ ዓጀ ብዙሕ ዓጩያ ከምሰል ቱኒስ ኣልኸድራ፣ ሸማል ብሩድ ብዲባ ወንኮል ጥዕም ለምድራ፣ ሸማል ብሩድ ብዲባ ወንኮል ጥዕም ለምድራ፣ ረባ ኣምዕላ በና ማነው።